ገምጋም ጎስጓስ ይኣክል ቀጻልነቱ ምርጋጽን ብዶክተር ሞጎስ ያዕቆብ ተዳለወ ካብ ሃገረ ካናዳ ዕለት 12 ሚያዝያ 2019 መእተዊ ድሕሪ 30 ዓመት መሪር ገድሊ መስተንክራዊ ገድላዊ ህይወት ኣሕሊፍና ሃገርና ዓዲ ፍትሒ ዓዲ ቕዋም ዓዲ ይህን ምሂን ዝተበደለ ዝከሓሰላ ህዝቢ ብራዕዲ ዘይኮነ ብሕጊ ዝመሓደረሉ ዘበን መፂልና ኢልና እንዳተሓጎስና ዘይሓሰብናዮ ወደቓ ወዲቕና መንእሰይ ተወሪሉ ዘይንቀሳቐሰላ ሃገር ተረኪብና ስቓይ ጭቆና መግዛእቲ ክገትኡ ብቕዓት ዘይብሎም ህዝብታት ንዑቓት ዜጋታት ተባሂልና ዘሕዝን ፍጻሜ ናይ ዘመንና ኮይና ተሪፍና ከም ሳዕቤኑ ድማ ማሕበራዊ ቁጠባዊ ፖለቲካዊ ባህላዊ ቅልውላው ተፈጢሩ ብኸመይ ይሓዊ ሕንቅልተይ ኮይነና ኣሎ እቲ መሰረታዊ ጉዳይ ነፍሲ ወከፍ ዜጋ ነፍሱ ፈትሹ ምስ ነፍሱ ተዓሪቑ ኣተሓሳስብኡ ቅይር ነዚ ዘጋጥም ዘሎ ብድሆ ብብቕዓት ክገጥሞ ኣገዳሲ ኩነት እዩ እቲ ሃብታም ኣፈታትሓ ፍልሊ ኤሪትራዊ ውርሻ ብባይቶ ዓዲ ኣቢሉ ዝፍጸም ዝነበረ ኣብዚ ግዜ ዝግን ፍልሊ ኣተሓሳስባ ወይ ርእቶ ምስ ዘጋጥም ኣብ ክንዲ ብልዝብ ብጎነጽ ብምትልላኽ ብምልካዊ ኣገባብ ክፈትሖ ምድላይ ሰዕሪሩ እንሆ ስለ ዝኾነ ድማ ምስልዩነት ወጊድ ኢልና ተሃድሶ ክንገብረሎም ዘድሊ ነጥብታት ንምጥቃስ ክፉእ እንዳረኣኻ ስቕታ ንጉጉይ ጌጋ ንቁኑዕ ዘይምባል ንዘይተኣምነሉ ዘይምምእዛዝ በደልን ተንኮልን ኣብ ከባቢኻ እናተፈጸመ ዘይምቁጣዕ ንዝኾነ ዘይቁኑዕ መትከል ምቕባል ምምእዛዝ ምጽዋር ሞራላዊ ደረጃ ዘይምህላው መንእሰያትና ኮታ ሃገር ብሃገራ እናጠፍአት ጥፍኣቲ ውልቀ ሰብ ከም ጥፍኣት ሃገር ዘይምርኣይ ክትቀሱ ይከኣሉ ኣብዚ ግዜ እዚ ኣብ ወሳኒ መድረኽ በፂሕና ስለ ዘለና ኣነ ንጉዳይ ሃገረይ ዘይተበገስኩስ መን እሞ ክብገስ ሎሚ እንተዘይኮይኑ መዓስ ዳ ክኸውን ዝብል ፃውዒት ሃገራዊ ቴማ እዩ እሞ ሎሚ መንእሰይ ግድኡ ክገብር ይሕተት ኣሎ እታ ትነብዕ ዓደ ስቓይ በዚሑ ኣይከኣልኩን ትብላላ ኣብ ዝሓለፈ 20 ሰነ 2018 ኣብታ ታሪኻዊት ዕለት መዓልቲ ሰማዕታትና መራሒ ሃገር ኤርትራ ኢሳያስ አፈወርቂ ፃውዒት ዶክተር አብይ ኣሕመድ ተቐቢሉ ሕጋዊን መሰረታውን መሰልና ኢሳያስን ጃንዱኡን ብስም ሰላም ዳግማይ ገወጣ ኣውጆምልና ኣለዉ ነዚ ኣብ መንጎ ኤርትራን ኢትዮጵያን ዝግበር ዘሎ ስምምዓት በቲ ዲክታቶራዊ ስርዓት ኣስመራ ንህዝቢ ኤርትራ የዕንዎ ስለ ዘሎ ንሕና ኤርትራውያን ልዕሊ ዝኾነ እዋን ሓድነትና ከነትርር ግባእ እታ ብደምን ኣዕፅምትን ጀጋኑ ዝተረኸበት ኤርትራ ሃገርና ኣብ ግዜና ኣብ ዋጋ ዕዳጋ ክትኣቱ ስለ ዘይብላ ድሌት ፍትሒ እንዳተባሃልና ክንድቅስ ስለ ዘይብልና ብሓደ ክንውጥን ይኣክል ጥራይልካ ዘይኮነስ መደብ ስራሕ ክንውጥንን ንሕተተሉ ዘለና እዋን እዩ መደብ ይኣክል ካብ ዝጅምር መዓልታዊ ድምፅታት ካብ ጻት ናብ ጻት ብዓውታ ይስማዕ ኣሎ ድሕሪ ድምፅኻ ምስማዕ ድማ ብርግጽ ከምቲ እዋኑ ዘረጋግጾ ፍርሒ ተቐንጢጡ ተህዲድን ምጉዕባዕን ተሳዒሩ እሞ ንቕድሚት ንመሪስ ዝብል ቴማ ሒዝና ንቐጽል ዛጊት ድምፆም ኣስሚዖም ዘለዉ ዜጋታት ልዕሊ 1000 ክበጽሑ ከለዉ ነብሲ ወከፍ ቪድዮ ድማ ልዕሊ 10,000 ተዓዛባይ ስሒቡሎ for each 1000 video more than 10k viewers and likes እዚ ኣሃዝ ዘሕልፎ መልእኽትን ጽልዋን ድማ ብኡ መጠን ሰፊሕ እዩ ለረብሓታት ጎስጓስ ይኣክል ቀዳማይ ጽልዋ ጎስጓስ ይኣክል መጠነ ሰፊሕ ምቕያር ኣተሓሳስባ ሓፋሽ ልዕሊ 1000 መልእኽተኛታት ተሳተፍቲ ይኣክል እቲ ዝወሓደ
5,000 تعزبتي اتزلع على دما 50,000 تعزبتي رخيب الله. إذا زهبو ملأختي بوحدو 50,000 زيقاتات ملأختهم بتزاوري أحلفهم مالتيو. كابزيز توهوي كم زبزح رقز أنياي. مخنياتو ناي آريان بيتودد والتي جيجنا بيتودد أبرها 209 حساب تعزباي سحيبو. ناي من إساي بينيام ناي حمامي 265 سب تعزيبو. إذا عرفا في قمقام معرخن دي تلوى أحديرو خمزلو كتقمتو ذات أقم أيكونن. حادي أقدس نقر كنسحتو زيبلنا كل سب عب حاد هموت كقلت زربان دفرتن بحان ساب كونن سلزي كقل لايك اند شير بمالت تساتفنتهم يراغو تلو. إذا دما ناي زبنا نتبه مغيرو تبهيلو كمزقبي قبا. كالعي فرحي تسعيرو هاقراويان بقلتي سئلخان دمتخان مهاب حادي خابتي نعيسر عامتات تبيعنا زي قد أمنا يحطو تبديو علو مالتيو. سالساي سوشال ميديا نربحا حفاش اتزعابي مخسب دما زحالفة وان سوشال ميديا كم بعال فيسبوك ناي مقوايق مدرخ كوينو تانيحو نيرو. بومتن دما تساتفتي بقعاتن فلتتن سلزحاتروم رأي زلو زعبا زيكونس ترى أرستي كأنقدو تانيحهم. سالاي أكل عزيوم بسولات مهورات بقعات بوحللات أراربا بأخبروت زمهرون زيغاتات دبخيلهم ممتومون عاوتيو. فيسبوك نربحا حزبن نحنقول دك سباتن عم مغيار زلو عبي ترى بززرعنايو تساتفتي أكل ترى جيتيو. رابعاي ترى مريحنت هايمانوت مرقات مرحت هايمانوت عبيوت منفساوي تمرتي عمنت تدريتهم تنيحهم نمنفساون مورالاون نايدك سب هيوت مدلدال ترايزيكوني عبقوني حق دو مبال زيقنتاوي حلافنتهم ترديهم عبزي أكل مرحت هايمانوت ترقوم كتساوتو عمنتي أبصلوت رايكي توسنو بتي فتاري زعدلهم لسان عبقون وطع مخانهم دما ازغوس زي فولي يقرو. حمشاي ترى تساتفنت دك نستيو ترى جيتسو ببزح تساتفنتن تران دك نستيو ترى يصلو مدرخ بتحنا قوان نستيتي مالت مستير هيوتيا نسا تبعات نسا تسفا نسا عدي نسا حبتي نسا مرعات نسا امنتي نسا محزا عدي حبتي استساتفتو ورايدما كل جزي عوتيو. شادشاي تران تساتفنتن منسيات ناي حمامي ملأختهم نتصور لعل زخونة أكال حبرتسب وطعاز وردهم نسنتهم استمنتلو سغاي مدربدا سيناي تصواع دستيو كله تنكر كنتات كي عجبهم دقيم ترانا إلهم مايكروفون العلم يأكل إلهم نايلوتي كيست خوينهم مريح تراك تصاوتو مخالهم اتي عقداسي بعتايو والكمل سرعات سنسلت ولدتات كبتاتخ سرام وطنو زفشلولو اوانيو. شاوعاي ترى سنة باباويان عبز مخطي سنة باب كانت سمو زملكتو تركتا لبسب زتنكف تاريخ زمهر نحاكي والتا خوينو تطو زبل سنة باباوي ايو. سنة باب كم مدهانيت كوينو نحانقول زمازن نمورال ودسب حافا بيلو تسفات صباح زن صبارق ايو. اب سدت ستولدو ايرتراويان ባህሎም እንዳመሃረ ኣብ ጉዳይ ሃገሮም ተሳተፍቲ ክገብር ዝኽእል ስነ-ጥበባዊ እዩ። ስነ-ጥበባውያን ነዚ ተረዲኦም ይኣክል ብምባሎም ዓብይ ዝላ ናይ ዝመድረኽ እዩ። ስነ-ጥበባውያን በቲ ፈጣሪ ዝዓደሎም ጥዑም ድምፆም ዜማታቶምን ኣብ ጎኑ ውፅእ ምዃኖም ኣረጋጊፆም እዮም። ሻሙናይ ተራ ሶሻል ሚድያ ኣብ ገጻት ፌስቡክ ፕሮፓጋንዳ ህግደፍ ዝወሓደሉ እቶም የዋሃት ደገፍቲ ስርዓት ገጻት ሶሻል ሚድያ ካብ ምጥቃም ዝተቆጠብሉ ግዜ በፂሕና። እዚ ማለት ድማ መዋዕል ህግደፍ
ከም ዘብቅዐ ተረዲእዎም ከም ዘሎ ዘብርህ ሓደ መድረኽ እዩ ምኽንያቱ ሓሶት እንተተደጋገመ ንዘለዓለም ሓቂ ክመስል ስለ ዘይክእል ገለ ደገፍቲ ስርዓት ህግደፍ ብግልፂ ንደለይት ፍትሒ ይቕረታ ምሕታቶም ኣዝዩ ባህ ይብለካ እዚ ድማ ውፅኢት ናይዚ ጎስጓሲ ኣክል ምዃኑ ሓደ ካብቲ ዕውት ስራሕ ተቓልስቲ ፍትሒ እዩ ሐ ትሕዝቶ ፃውዒት ሓደ እቲ ፃውዒት ጠለብ ህዝቢ ዘረጋግፅ እዩ ነይሩ ትሕዝቶ ድማ ኣብ ክልተ ክምቀል ይከኣል እቲ ቀዳማይ ወገን ጽገና ለውጢ ዝጠልብ ኣካል ይመስል እቲ ዝጠልቦ ድማ ስርዓት ህግደፍ እሱራት ክፍትሑ ቅዋም ክትግብር ሃገራዊ ኣገልግሎት ጠጠው ከብል ዝብሉ ጠለባት ጎሊሖም ይረኣዩ ኣብቲ ካልኣይ ሸነኹ ድማ መሰረታዊ ለውጢ ዝጠልብ ማለት ደጊም ህግደፍ ኣብቂዑ ስለ ዝኾነ ሕጂ ስልጣን ንህዝቢ ከረክብ ኣለዎ ቅዋምና እንተግብሮ ባዕልና ዶምና እንሕንፅጾ ባዕልና እሱራትና እንፈትሕ ባዕልና ዝብል ማዕበላዊ ናይ ህዝቢ ተበግሶ ዝተጋህደሉ መድረኽ እዩ ስለዚ ነዚ ተበጊሱ ዘሎ ዓብይ ህዝባዊ ጠለብ ዝግባእ ትካላዊ ኣተሓሕዛን ኣሰራርሓን ክህልዎ ቅርፂ ክሕዝ ኣገዳሲ እዩ ካብ ህዝቢ ንህዝቢ ዝሰረቱ ትካላዊ ኣሰራርሓ ኣገዳስን መተካእታን ዘይብሉ ከም ምዃኑ መጠን ነዚ ንምትግባር ድማ እቶም ምምሕዳራዊ ወይ ትካላዊ ኣሰራርሓ ኣመር ዘለዎም ኣካላት ሕብረተሰብ ክሳተፍዎ ወይ ክመርሕዎ ኣገዳሲ እዩ ሓደ ለውጢ ክመጽእ እንከሎ ግቡእ ምድላዋት እንተዘይተገይርሉ ሓደገኛ ክኸውን ይኽእል እዩ ንለውጢ ዝቃወሙ ኣካላት ክህሉ ግድን እዩ ምኽንያቱ በቲ ለውጢ ረብሕኦም ዝተንከፉ ኣካላት ስለዝህሉ ክቃወምዎ ባህርያዊ እዩ ከምኡውን ገለ ወገናት ነቲ ለውጢ ኣዕናዊ ከይከውን ይፈርሑ ከም ውፅኢቱ ከዓ ደገፎም ክነግፉ ይረኣዩ መ ንለውጢ ክግበር ዝግብኦ ምድላዋት እቲ ኣቲናዮ ዘለና መድረኽ ካብቲ ክንከዶ ዝጸናሕና ኣካይዳ ጥንቁቕ ኣሰራርሓ ክንገብር ክቕስበና እዩ ሓያል ትካላዊ ኣሰራርሓ ክንተኣታቱ በብመድረኹ ፈላሊና ኣዝዩ ጽፉፍ መጽናዕታዊ ምድላዋት ክንገብር ክንክእል ኣለና ቀዳማይ መድረኽ ፌዝ 1 ምድላው ንለውጢ preparing for change ኣብዚ መድረኽ እዚ እቲ ለውጢ ህዝቢ ካብ ልቢ ዝደልዮ ከም ምዃኑ መጠን ነቲ ህዝባዊ ማዕበል ድማ ኣንፈት ግዕዝኡ ዘማእዝኖ ናብ ቁኑዕ ኣንፈት ዘቕንዖ ጓሳ ትካል ከድልዮ እዩ ነቲ ኸጋጥም ዝኽእል ብድሆታት ዝበቅዕ ብቑዕ ትካል ቅርፅን ትሕዝቶን ክንቅርብ እዋናዊ ጠለብ እዩ ስለዚ ቅርጥውን ስጡሙን ቅርፂ ክህልዎ ኣገዳሲ ባእታ ስለ ዝኾነ ነቲ ኸጋጥም ዝኽእል ሓደጋ ብብቕዓት ዝገጥም ሙሉእ ግዚኡ ዝሰርሕ ውፉይ መራሒ ብባጀት ዝመሓደር ኣካል ክቐውም ይጽንሓለይ ዘይበሃሎ ዕማም እዩ ቀዳማይ ዕላማና ሙዳቕ ስርዓት ህግደፍ እዩ ህግደፍ ኣብ ምብርዓን ፍትሓዊ ህዝባዊ ቃልሲ ዳርጋ ናይ 50 ዓመታት ተመክሮ ስለ ዘለዎ ንዕኡ ዝቐልስ ሓያል ኣወዳድባን ስራሕን ከም ዘድሊ ዘጠራጥር ኣይኮነን ክንዲ ዝኾነ ከዓ ነዚ ብድምፁ ዝምክት ዘሎ ተቓላሳይ ሓያል ወኪል ከድልዮ እዩ ካልኣይ እቲ ካልኣይ ዘይነዓቕ ተጻብኦ ካብ ዝሓድሽ ምምሕዳር ዶክተር ኣብይ ኣሕመድ እዩ ኢትዮጵያ እቲ ብምስጢር ትፍርሞ ዘላ ዘይሕጋዊ ኣዕናዊ ሃገርና ኣብ ሓደጋ ዘውድቕ እዩ እቲ ንኢትዮጵያ ዝውሕዝ ዘሎ ኤርትራዊ ስደተኛት ንምትብባዕ ትገብሮ ዘላ ምምችቻእ ምስትብሃል ኣገዳሲ እዩ ንኣብነት ኢትዮጵያዊ ዜግነት ሂቦም ኣብ ትምህርትን ቁጠባዊ ጽላታትን ኣብ ውሽጢ ኢትዮጵያ ክሳተፉ የተባብዑ ኣለዉ እዚ ድማ ሓደ ካብቲ ጎበጣዊ መደባቶም ክኸውን ይኽእል እዩ ሳልሳይ ናይ ቀርኒ ኣፍሪቃ ዞባዊ ፖለቲካዊ ምቅያር ዳይናሚክ ኦፍ ሆርን ኣፍሪካ ጂኦፖለቲክስ ማለት ምትፍናን ኣሜሪካ ቻይና ራሽያ
ሃገራት ዓረብ እንተላይ ሕብረት ኤውሮጳ ናተን ረብሓ ክሕልዋ ዝገብሮ ጻዕርታት ምሕዝነትን ሽርክነትን ሚዛን ሓይሊ ኣብ ዞባና ክዕዘዛ ዝቃመታ ሓይልታትን ሃገራትን ንንደልዮ ለውጢ ከበርዕና ምስትውዓል የድልየና ስለዚ ኣብዚ ቀዳማይ መድረኽ ለውጢ ዘመሓድር ስትራቴጂ ትርጉምን ትሕዝቶን ከተርጉምን ከመሓድርን ዝኽእል Define Change Management Strategy ምሕደራ ክምልሶ ዝግብኦ ሕቶታት ድማ ቀዳማይ ድሌት ህዝቢ መሰረታዊ ለውጢ ዶ ወይስ ጽገናዊ ለውጢ እዩ ህዝቢ ዝሓቶ ዘሎ ካልኣይ እቲ ሳዕቤናቱ ኸ እንታይ ከም ክኸውን ይኽእል ሳልሳይ ብሓፈሻ ሰብኣዊ ሞራላዊ ገንዘባዊ ረብሓታቱን ወይ ክሰራታቱን ከመይ ክመስል ይኽእል ራብዓይ እቲ ጽልዋ ናይቲ ተበግሶ ንለውጢ ብኸመይ ክተሓዝን ክመሓደርን ኣለዎ ሓምሻይ እቲ ለውጢ ቀጻልነትን ተቐባልነትን ክህልዎ መወልቱን መሻርክቱን በዓልመን ክኾኑ ኣለዎም ኣብዚ ቀዳማይ መድረኽ ዝግበር ቅድመ ኩነት ተጻብኦታቱ ብግቡእ ምልላይ መሻርክትኻ ምምርማርን ብሓፈሻ ኩነታቱ ምግምጋምን ሲትዌሽናል ኣናሊሲስ ኣገዳሲ እዩ ጎኑ ጎኑ ድማ ኣፍልጦን ንቕሓትን ሓፋሽ ህዝቢ ክብል ኣገዳሲ ባእታ እዩ Awareness of Creative Effective Change Management Plan ናይዚ ቀዳማይ ገጽ ውጽኢት ድማ Outputs of this phase ዞም ስዕቡ ክኾኑ ይኽእሉ ቀዳማይ ሓፈሻዊ ጠባያት ናይ ለውጢ Change Characteristics Profile ክትግብሮን ክውጥኖን ዘለዎ ምፍላጥ ክትውጥኖን ክትገብሮን ዘለካ ምፍላጥ እዚ ድማ ብዝርዝራዊ ስእሊ ናይ ለውጢ ጽልዋ መጠን ቅርጺ ትሕዝቶ ወዘተ ይህበካ ካልኣይ ዝተወደበ ኣካላዊ ትሕዝቶ Organizational Attributes Profile ምፍላጥ ሳልሳይ ኣወዳድባ ጋንታታት ለውጢ ከመይ ክመስላ ይኽእላ Change Management Team Structure ዓቕሚ ሰብን ዘድልየን ባጀትን ካልእ መሳለጢ ነገራትን ራብዓይ ምንጪ ፋይናንስ ተራ መወልቲ ምግምጋም Source of Finance Assessment Structure and Roles እዚ ቁኑዕ ስእሊ ገንዘብ ካበይ ይመጽእን ቀጻልነቱን ምርጋጽ ሓምሻይ ገምጋም ጽልዋ ለውጢ Impact Assessment ካብ ለውጢ ዘይረብሕ ኣካል ኣሎ ዶ ንኽወርድ ዝኽእል ሓደጋ ምክልኻል ይከኣል ዶ ሻድሻይ ነቲ ዝድለ ዘሎ ለውጢ ምምሕዳራዊ ስትራቴጂ ምንዳፍ Change Management Strategy ቅርጽን መልክዑን ትሕዝቱን ብዝበለጸ መልክዕ ይተሓዝ ካልኣይ መድረኽ ምምሕዳር መደባት ለውጢ Phase 2 Management Change ቀዳማይ መደብ ህዝባዊ ርክባት Communicational Plan ንዝኾነ ስራሕ ሓበሬታ መሃብ ኣገዳሲ ባእታ እዩ ግን ድማ ከከም ኣገዳስነቱ ይተሓዝ ካልኣይ ቀጻልነቱ ክረጋገጽ ኣብ ሓፂር ግዜ ከድምዕ እንተኾይኑ ገንዘብ የድልዮ ነዚ ድማ ፍሉይ ዝኾነ ንድፊ ክግበረሉ ኣለዎ Sponsorship Roadmap ሳልሳይ ነቲ ዝተመደበ ስራሕ ንምድንፋዕ ስልጠና ዓቕሚ ሰብ ይሓትት Training Plan መቸም መንእሰይ ተረካቢ ሃገር ከም ምዃኑ መጠን ስልጠና ድማ ኣብ መንእሰያት ከተኩር ኣለዎ ስለዚ እቲ መደብ ምዕባለ ዓቕሚ ሰብ መንእሰያትና ኣካዳሚያዊ ሞያ ክህልዎም ታሪኾምን ባህሎምን ከይስሕቱ ኣንፈት ነቕንዕ ንሕና ኣብ ስደት ዘለና ምዃንና ኣይንዝንግዖን ጥራይ ዘይኮነ እቲ ዝምስረት ትካል ከም መደብ እዮ ክሕዝ ኣለዎ ራብዓይ መደብ ስልጠና Coaching Plan ኣብ ስደት ክሰርሕ ንሓስቦ ትካል ንመንእሰያት ምምልማል እዩ ስለዚ ሰሚናር ምግባር ጥራይ ዘይኮነ ኣብ መዓልታዊ ህይወት መንእሰያት ክምርምሮን ግዜ ሂቡ ሓሳባቶም ዝሰምዕ ኣካል የድልሎ ብዝተኻለ መጠን ሓቓፊ ሓሳባት ናይ ምጥርናፍ ብቕዓት ዘለዎ መራሒ የድሊ ሓምሻይ መደብ እዮ ንለውጢ ዝብድሕ ሓይሊ Resistance Management Plan ለውጢ ኩሉ ግዜ ኣስጋይ እዩ እቲ ንጹህ ህልና ዘለዎ
لوطي أعناو خيكون يفرح نابنت لوطي ليبيا مسكريو اتي بلتنيا دما أب كمزيز بلي ناعقرقر سرعات تربحايو سلازي نخمزيز بلي خونتات بقبوء تتسانيعو باجت تسلعلو مدلاوات انتزي تغيرلو حادقينيا يخون ودسب أبستفالالي قصات نايوت وي زون نابرا يود ساقر نسو دما قداماي ميشوت زون كون كلو انتي كالاي مسيقار دما فرح زون يبهال كاتيلو نابسالساي مالت ممهار زون يحلف اترابعي دما ناب عويت زون مسيقار مالتيو أبكال أقاتامي نزي زعبا بسفيحو كتصحفو ليه كاتيلي نزي عزنا زلنا رأستين مهبتام نتي سالساي مدرخ ناي محيالن محنانن لوطي نمرأي phase 3 reinforcing change انترينا عبزي مدرخ زي لعل زخونة يخون نتي لوطي كتسالنتو نمرقات زقبر صعريو زيادة حبريتان دعكبكا قبو ميزان زقبرلو مدرخيو متن قزيه جنزب عقم سبن كتقمقم يبكعكا نغتسالنتون تقباري مدب التحنتصالو مراقتي بايتايو عبزي مدرخ زي زقبر سرح نتوما قديمو مستقبرو سرحات من محياش تقباريو معقابن corrective action plan and reinforcement mechanism نتي كم جيجا تقمقمو مقرمتا استوصدلو سقومتي حديش هتحساسبا ويدما أسرارحا نهزبي قتلامدو بداهيو دارقا بزوح عنوتي بهالتاتن من محداراتن كاولودون أولودو عبكندي بستمحايشي أقباب بزخاف أملكعو داتا ورارسي يساقرالو حدا أقباب وي حقن سرعاتن كتتاعتاتون كلها عمتن مقعتاتن زلمد حبرت سب حقي ممئزاز كتلامدو يخبد اتي حماق بهلي هقدفاويان نتي سعريرو تتصنحي زي تكالاوي أسرارحا بتكالاوي أسرارحان مسمرن كنتكوون تخوينا مسمرنا خي سحاتنا كنقمقموت راي زي كوني نابزملكتو أكال ريبورت خون زقبو مرنتا زقبرلو مستقباري مدب كساني زخل سقومتي كلو يقبا كالاي عبسرح زقات أموغيغا زقرملو مدرخيو عبتقباري مدب فولي أبركتو زقبرو أبالات تكالات متابع شلمات زوهابلو مدرخ يخون individual and group recognition approaches أب إرتراو بالي مسجانا مسكر شلمات لومود يكونن جندما كانت تعتاتو لنا سالساي معكان لوتي أبسنا مقبار measuring changing behavior لوتي أبايتا مالت أبز زمن زي نايتحساسبا لوت مالتيو كلنا إرتراويان أبسدت أب نقراوي من نابرونا material components أبسرحنا وفيات كابتوم معراباويان زيادة نلعلي تقبلل بلوتاتنا زي والكاوي بحري جن نيرتراويان محبرسب كان تصبارق أيكالن رابعي متنبال عوض success celebrations عم نتنبللو وان مستتنبل زمسجنون زخبرون زقبقوم والكسبات يخونو تكالات عبركتوم تمزجيبو بتسابتاب ملك كقرب يقباء نزون كم مدب كم مجمريو نتيز ترخب عوض كون نمقبار زحقزو ازي كنقبر اللومينا كبهالالو لدكتور مغوس ياقوب كاب كندا